ሰላም ሰላም ኣሕዋት፣ ከመይ ትውዕሉ? ናይ ሎሚ መደብ ሒዘልኩም መፅእ ዘለኹ ከመይ ጌርና ብርቱዕ ፓስወርድ ከነውፅእ ንኽእል። ቅድሚኡ ግን ቁሩብ ክገልፀልኩም እየ ንምንታይ እዩ እቲ ብርቱዕ ፓስወርድ ዘድልየና። ብድሕሪኡ ናብተን ሽዱሽተ ምኽርታት ወይ ቲፕስ ሒዘልኩም መፅእ ዘለኹ ናብአን ክንሰግር ኢና። ብርቱዕ ፓስወርድ ዘድልየና ምኽንያት ከዓ እቶም ሃከርስ ቀልጢፎም ነቲ ፓስወርድ ናትና ከይሰርቅዎ፣ ብሰንኪ ከምዚ ምኽንያት ብርቱዕ ፓስወርድ የድልየና። ፓስወርድ እንተሰሪቖሞ ከዓ እቲ ናትና ዳታ፣ እቲ ኢንፎርሜሽንስ፣ ናይ ገንዘብ ድዩ ገለ ኩሉ ክሰርቅዎ ክእሉ እዮም። መን እዮም እቶም ሃከርስ እንተኢልኩም ከዓ እዚ ሃከር ዝበሃል ከም ሰራቒ ናይ ኢንተርነት ኦንላይን ማለት ከምዚ ትሪእዎ ዘለኹም ራዮ ቫይረስ ናብታ ሓንቲ ላፕቶፕ ሰዲዱ እታ ኮምፒውተር ናቱ ኣባላሽዋ፣ ሃክ ገይሩ ኣባላሽሉ ማለት እዩ። ከምዚኦም ካብ ብኦንላይን ሃክ ገብሩና ዝኽእሉ። እዚ ሃከር ዝበሃል ከዓ ሪኢኹም ምሽ ገፁ ተሸፊኑ ፀኒሑ ፍሉጥ ኣይኮነን ንምባል ማለት ኣይንፈልጦን ኢና። መን ከምዃኑ ክንፈልጦ ኣይንኽእልን ኢና። ዝሰርቅዎ ክንረኽቦ እውን ኣይንኽእልን ኢና። ብጣዕሚ ከቢድ እዩ። ክሰርቁ ከለዉ ዋላ ሓንቲ ኣሰር ከይገደፉ እዮም ዝሰርቁ። ብከምዚ ምኽንያት እዩ ከዓ ብርቱዕ ፓስወርድ ዘድልየና ማለት እዩ። ክንጥንቀቕ። ሕጂ ሽዱሽተ ስቴፕስ ሒዘልኩም መፅእ ኣለኹ ከመይ ጌርና ናትና ፓስወርድ ብርቱዕ ክንገብሮ ንኽእል። ብዚኣ ክገልፀልኩም እየ ማለት እዩ። ሕጂ ቁፅሪ 1፣ ኩሉ ግዜ ፓስወርድ ከነውፅእ ከለና ኣብ ውልቃዊ ሓበሬታ ዘይተመርኮሰ ክኸውን ኣለዎ። ውልቃዊ ሓበሬታ ከዓ ከምዚ ናትና ፐርሰናል ኢንፎርሜሽን ማለት እንድዩ። ከም ሽም ሕጂ ናይ በዓል ቤትና ወይ ናይ ደቅና እዚታት ክንጥቀመሉ የብልናን። ከምኡውን ገሊኦም ኣለዉ ሽም ናይ በዓል ኣባሓጎኦም ዓባዮም ዝፅሕፉ ወይ ከዓ ድሕር ዓርኪ ኣለና ወይ ዓርኪ ኣለና ናይ ኣፍቃሪትና ወይ ናይ ኣፍቃሪና ሽም ከም ፓስወርድ ንገብሮ። ድሕር እንስሳ ኣብ ገዛ ኣለና ከዓ ከምዚ ከልቢ ወይ ድሙ ገሊኦም ከምኡ ሽም ይፅሕፉ። ካልእ ቀንዲ ክንጥቀመላ ዘይብልና ከዓ ዕለተ ልደትና ማለት እዩ፣ ዝተወለድናሉ ክንጥቀመሉ የብልናን። እዚኦም ሕጂ ኩሎም ኣብ ትሪእዎም ዘለኹም ከምዚ ዓይነት ኢንፎርሜሽን ኣብ ፓስወርድ ናትና ክነእትዎ ኣይንኽእል ኢና። ለኣኑ እቲ ሃክ ዝገብረና ክፈልጠና ክእል እዩ፣ ቀረባና ክኸውን ይኽእል እዩ። ብቐሊሉ ሽዑኡ ነታ ፓስወርድ ናትና ክፈልጣ ክእል እዩ፣ ሃክ ክገብረና ማለት እዩ። ብኸምኡ ኢና ከዓ ፐርሰናል ኢንፎርሜሽን ኣብ ፓስወርድ ናትና ክንጥቀም ዘይብልና ማለት እዩ። እዚ ሓደ ሪዝን ኣቮይድ ክንገብሮ ኣለና። ብሓፂሩ ማለት እዩ ዝኾነ ኢንፎርሜሽን ብቐሊሉ ሰብ ክፈልጦ ዝኽእል ኣብ ፓስወርድ ክንጥቀመሉ የብልናን። ቁፅሪ 2፣ ፍሉጥ ፓስወርድ ክንጥቀም የብልናን። ፍሉጥ ፓስወርድ ክንጥቀም የብልናን ዝብለኩም ዘሎ ከዓ ከምዚ ፍሉጥ እንድሕር ኮይኑ ብቐሊሉ ሃክ እዩ ዝኸውን። ከም በዓል 1፣ 2፣ 3፣ 4 ክሳብ 8 ዘሎ ከምኡ ፓስወርድ ነውፅእ ገሌና ወይ ከዓ ከምዚ ፓስወርድ ወይ ከዓ I miss you ወይ ከዓ I love you ከምኡታት ኢልና ፓስወርድ ነእቱ ኣለና ገሌና። እዚ ከዓ ጌጋ እዩ። ብኸምኡ እዩ ከዓ ከምዚ ቀልጢፎም ሃክ ክገብሩና ክእሉ። እንድሕር ከምዚ ቀሊል ጌርናዮ ብቐሊሉ ክፈልጥዎ ክእሉ እዮም፣ ኣየሸግሮምን እዩ። ከመይ ገይሩ እቲ ሃከር ብቐሊሉ ተን ናትና ፓስወርድ ይፈልጠን እንተኢልኩም ፕሮግራም እዩ ዘለዎ። በብሓደ እንዳእተወ ኣይኮነን እቲ ፓስወርድ ዝፍትኖ፣ ግዜ ስለ ዝወስድ። እታ ፕሮግራም ግን ኣብ ሰከንድስ ዝኣክል ብዙሕ ፓስወርድ እያ ትፍትነሉ። ዓይነቲ እያ ተመሳስል ገለ እንዳበለት ቸክ ትገብረሉ። እዘን ቀለልቲ እዚአን ጥራሕ ዘይኮና ዘለዋ ከዓ ኣብታ ፕሮግራም ከምኡውን ካብ ዲክሽነሪ ቃላት ይወስድ እዩ፣ ይጥቀም እዩ። ገሊኦም ሰባት ካብኡ ስለ ዝጥቀሙ ናይ ዲክሽነሪ ቃል ወሲዶም ኣብኡ ከለዉ ፓስወርድ ገብሮ፣ እዚ ከዓ ጌጋ እዩ። ስለዚ ምኽንያት ኢና ንሕና ከዓ ናትና ፓስወርድ ብርቱዕ ክንገብሮ ዘለና፣ ከምዚታት ከዓ ክንጥቀም የብልናን። ቁፅሪ 3፣ ፓስወርድ ከነውፅእ ከለና ዓበይቲ ፊደላት ምስ ንኣሽቱ ክንሕውሶ ከለና ዝበለፀ ማለት እዩ። ብርትዕ ዝበለ ክኸውን ይኽእል እዩ። ከምዚ ትሪእዎ ዘለኹም ሕጂ L ዓባይ ተፃሒፋ፣ C ንእሽተይ፣ D ዓባይ፣ ከምኡ ጌርና ሕውስውስ ኣቢልና ዓብይን ንእሽተይን ክንፅሕፎ ኣለና። ብቐሊሉ መታን ሃክ ይኸውን ማለት እዩ። ግዜ ወስደሉ ነቲ ሃከር ክፈልጦ እንታይ ከም ዘሎ ማለት እዩ። ዓባይ ዳ ንእሽተይ ኣይክፈልጥን እዩ። ድሕሪ ሓዋዊስና ግዜ ወስድ ማለት እዩ ንሃክ ክገብሮ። ብቐሊሉ ሲ ኣይኮነሉን እዩ። ቁፅሪ 4፣ ስፔሻል ካራክተር ክንጥቀም ኣለና። እሶም ከዓ ቁፅሪ ይኮኑን፣ ፊደላት ኣይኮኑን፣ ሲምቦልስ እዮም። ከምዚ ዓይነት ማለት እዩ፣ ዶላር ሳይን፣ ኣት፣ ናይ ምልክት ሕቶ ዘላ ገለ ማለት እዩ። እዚኦም ኣብ ፓስወርድ ናትና ክንጥቀመሎም ይከኣል እዩ። ነቲ ናትና ፓስወርድ የበርትዕዎ ማለት እዩ። ብቐሊሉ ሃክ ከም ዘይከውን ይገብርዎ እዚኦም ካራክተርስ እዚኦም። ከምኡ ኣትሊስት ሓንቲ ወይ ክልተ ክንጥቀም ኣለና። ቁፅሪ 5፣ ፓስወርድ ናትና ኩሉ ግዜ ምንዋሑ ልዕሊ ሸሞንተ ክኸውን ኣለዎ። ድሕር እቲ ፓስወርድ ናትና ነዊሕ ኮይኑ ነቲ ሃከር ግዜ ወስደሉ እዩ ቀልጢፉ ሃክ ክገብሮ። ብኸም ምኽንያት እዮም ከዓኒ መብዛሕትኡ ግዜ እንድሕር ኣስተውዒልኩም ኣብ ከምዚ ጂሜል ገለ ማለት እዩ፣ ይነግሩኻ እዮም ክሳብ ክንደይ ንውሓት ክትጥቀም ኣለካ። ወይ እንድሕር ንእሽተይ ወይ ዓቢ ፊደላት ሓዊስካ ተጠቒምካ ዲኻ ወይ ስፔሻል ካራክተር ተጠቒምካ ዲኻ፣ ኩሉ ኣብኡ የርእኻ እዮም። ከምዚ ጽሑፍ ኣሎ ንእሽተይ ቼክ እንዳበሉ ማለት እዩ። ኣብ ገሊኡ ይነግሩኻ እዮም ማለት እዩ። ገሊኡ ግን ከምኡ የለን። ዝኾነ ፓስወርድ ከተእቱ ትኽእል ኢኻ፣ ግን ጥራሕ እቲ ምንዋሑ ጥራሕ ይብሉኻ፣ ክሳብ ሸሞንተ ወይ ገለ ይብሉኻ ማለት እዩ። ግን ሸሞንተ እታ ዝወሓደት ማለት እዩ፣ ዝተሓተት ዝበሃል ልዕሊኡ ኢና፣ ልዕሊኡ እውን ክንጥቀም ንኽእል ኢና። ሕጂ ከምዛ ከማን ኣብዛ ስእሊ ትርእይዋ ዘለኹም ኣምፂኤልኩም ዘለኹ እቲ ፓስወርድ ራእይዎ፣ ሓደ ክልተ ክጥቀም ከሎ ድኹም ኣሎ ብሎ ኣሎ፣ ዊክ ፌር ኮይኑ፣ ድሓር መሊሳ ጉድ ኮይና ክውስኽ ከሎ ማለት እዩ። ትርእይዎ ኣለኹም ምስ ወሰኸ ዝያዳ ከዓኒ ስትሮንግ ኮይኑ። ሕጂ ብኸምኡ ምኽንያት ኢና እቲ ፓስወርድ ናትና ከዓኒ ከነበርትዖ ንኽእል ማለት እዩ። ብከምዚ ጌርና ማለት እዩ። እንዳነውሐ እንድሕር ከይዱ እንዳበርትዐ ከዓ እቲ ፓስወርድ ናትና ኸይድ ማለት እዩ። ቁፅሪ 6፣ ዝኾነ ፓስወርድ ኣብ ሓንቲ ሶሻል ሚድያ ዝተጠቐምናሉ ክንደግሞ የብልናን። ሕጂ ንኣብነት እንድሕር ኣብ ጂሜል ተጠቐምናላ ፓስወርድ ኬና ኣብ ፌስቡክ ክንጥቀመላ ፅቡቕ ኣይኮነን። ወይ ኣብ ፌስቡክ ተጠቐምናሉ ኣብ ኢንስታግራም ክንጥቀመሉ ፅቡቕ ኣይኮነን። ኣብ ኢንስታግራም ተጠቐምናሉ ከዓኒ ኣብ ቲክቶክ ክንጥቀመሉ ፅቡቕ ኣይኮነን። ንምንታይ ተልኩም ከዓኒ እንድሕር እቲ ፓስወርድ ደጋጊምና ኣብ ኩሉ ሓደ ዓይነት ጌርናዮ፣ ሓንቲ ድሕር ረኺቦማ ሃክ ጌርዋ ኩሉ ናትና ኣካውንት ክሰርቆ ክእል እዩ ብቐሊሉ ማለት እዩ። ሓንቲ ጥራሕ እዩ ዝደሊ ማለት እዩ ንኩሉ ክሰርቆ ተኮይኑ። ስለዚ ፍልይሊ እንድሕር ዝበለ ኮይኑ ዝበለፀ ማለት እዩ። ቀንዲ ናይ ጂሜል ፍልይ ዝበለ ክኸውን ኣለዎ ካብ ናይ ፌስቡክና ድዩ ካብ ናይ ኢንስታግራምና። ጂሜል ኩሉ ስለ ኣጠቓሊላ ትሕዞ፣ ነቲ ናይ ኩሉ ኣካውንት ስለ ትሕዞ ቀንዲ ንሱ ክንፈልዮ ኣለና። ካልእ ንእሽተይ ከማኽረኩም ዝደሊ፣ ኣብ ገሊኡ ፓስወርድ ጥራሕ ዘይኮነ ፍሉይ ክንገብሮ ዘለና፣ ዋላ እቲ ኢሜል ናቱ ፍሉይ ክንገብሮ ኣለና። ከመይ ተልኩም ከም በዓል ፔፓል፣ ኣማዞን እዚኦም ኦንላይን ኦርደር ንገብረሎም ማለት እዩ። ብኦንላይን ንገዝኣሎም ዌብሳይት እንዲዮም። ሕጂ ባንክ ናትና ምስኡ ኮኔክትድ ስለ ዘሎ ብኸምኡ ክንጥንቀቕ ኣለና። ፕሊዝ ናቱ ኢሜል ናቱ ፓስወርድ ተጌርና ዝበለፀ ማለት እዩ። እቲ ካልእ ማለት እቲ ካልእ ጂሜል ንጥቀመሉ ገለ ኣካውንትስ ንኣትወሉ ኢና፣ ብኸምኡ ሲ ሴፍ ኣይኮነን ንዓና። ሕጂ ከዓ ቁሩብ እቲ ሎሚ ገልፀልኩም ዝወዓልኩ ክደግመልኩም እየ ማለት እዩ። ከመይ ጌርና ፓስወርድ ከነውፅእ ንኽእል። ኣነ ሕጂ ፓስወርድ ናይ ሓንቲ ኢሜይል ከውፅእ ደልየ። ሶ እንታይ መሪፀ መሲልኩም? ሓንቲ ሊሪክስ ወይ ጥቕሲ ካብ ደርፊ ወሲደ ማለት እዩ። ካብኣ ፓስወርድ ክሰርሕ እየ። ሕጂ ረኣይዋ እዛ መሪፀያ ዘለኹ ናይ እንግሊዝ እየ መሪፀ። ንስኹም ከዓ ካብ መፅሓፍ ፅሑፍ ከተውፅኡ ትኽእሉ ኢኹም ወይ ሊሪክስ ከም ናተይ ክትጥቀሙ ትኽእሉ ኢኹም። ካብኡ ሽዑኡ ፓስወርድ ናትና ከነውፅእ ንኽእል ኢና። እዚ ከዓኒ ነቲ ፓስወርድ ናትና ብቐሊሉ ክንዝክሮ እዩ ዝሕግዘና፣ ከምዚ መታን ከይንርስዖ ማለት እዩ። ሕጂ እዛ 1 ትብል ዘላ ትሪእዋ ዘለኹም ናተይ ቁፅሪ 1 ክገብራ እየ ኣነ ኣብዚ። ግን 0 እውን ክትኸውን ትኽእል እያ ወይ ከዓኒ O ክትኸውን ትኽእል እያ፣ በታ ቀዳመይቲ ፊደል ትጅምር ዘላ ማለት እዩ። እዛ 4 ከዓኒ ንቁፅሪ 4 ብእንግሊሽ ስለ ትጥዕም 4 4 ቀይረያ ኣለኹ። እታ Z ትብል ዘላ ከዓኒ እታ ቀዳመይቲ ፊደል ወሲደ T ዓባይ ገይረያ ኣለኹ ማለት እዩ። ወይ ከዓ ንእሽተይ ክትኸውን እውን ትኽእል እያ። ደሓር እታ ማኒ ትብል ዘላ ከዓ M ንእሽተይ ክወስድ እየ። ንምንታይ ተልኩምኒ ምሽ ኢለኩም ነይረ ኣብ መጀመርታ ዓብይን ንእሽተይን ፓስወርድ ክንጥቀም ኣለና። ሕጂ ፍልይላይ ክኾነለይ ከምኡ ገይረያ ማለት እዩ። እታ 2 ትብል ዘላ ከዓኒ ቁፅሪ 2 ገይረያ ወይ ከዓኒ እታ T እውን ትብል ዘላ ቀዳመይቲ ፊደል ክጥቀመላ ክእል እየ፣ ከም ዓባይ ወይ ከም ንእሽተይ ክፅሕፋ እየ። እታ 4 ትብል ዘላ ከዓኒ ከም 4 ገይርያ ዋላ እዚኣ ማለት እዩ። ከምኡ እውን F ዓባይ ወይ ንእሽተይ ክንገብራ ንኽእል ኢና። እታ Z ትብል ዘላ እውን T ንእሽተይ ወሲደ፣ ሕጂ መጀመርታ T ዓባይ ገይረ፣ ሕጂ ግን T ንእሽተይ ወሲደ መታን ሕውስዋስ ክኾነለይ። እታ show ትብል ዘላ ከዓ እታ S ንዶላር ሳይን ስለ ትመስል ስፔሻል ካራክተር ክኾነለይ ኢለ እዚኣ ተጠቒማ ማለት እዩ። መታን ከምቲ ዝበልክዎ መጀመርታ ስፔሻል ካራክተር ክንጥቀም ስለ ዘለና ብኸምኡ ነዚኣ መሪፀ ማለት እዩ። ሕጂ እታ ሓዳሽ ፓስወርደይ ማለት እዩ ከምዚ ትመስል። ከም ትሪእዎ ዘለኹም ንውሓቱ ሸሞንተ ኣሎ። ካብኡ ንላዕሊ እውን ክኸውን ይኽእል እዩ፣ ግን ናተይ ሸሞንተ መሪፀ ኣለኹ፣ ሸሞንተ ክኾና። ከምቲ ዝበልክዎ መጀመርታ ዓብዪ ንእሽተይ ፊደል ተማልእ ማለት እዩ። ቁፅሪ ኣሎ፣ ስፔሻል ካራክተር የእትየሉ። ስለዚ እዚኣ እታ ብልፅቲ ፓስወርድ ኮይና ኣላ ማለት እዩ፣ ሓሊፋ ኣላ። ከምዚ ጌርኩም ናትኩም ፓስወርድ እውን ንስኹም ከተውፅኡ ትኽእሉ ኢኹም። እዚ ከዓኒ ንምዝካር ይሕግዘና ከምቲ ዝበልኩም ኣቐዲማ ማለት እዩ። እንተደሊና እውን እቲ ሓድሽ ፓስወርድ ኣብ ወረቐት ክንፅሕፎ ንኽእል ኢና፣ ግን እዚ ሴፍ ኣይኮነን። ሰብ ተረኺብዎ ክሰርቆ ክእል እዩ። ብኸምኡ እንተኽኢልኩም ዋላ እንድሕር ፅሒፍኩሞ ማለት እዩ ኣብ ዘይረኽቦ ሰብ ክሕባእ ኣለዎ። ስለዚ ክቡራት ኣሕዋተይ ናይ ሎሚ መደብ ከምዚ እዩ ነይሩ። ዝኾነ ሕቶ ወይ ርእይቶ እንተሃሊኩም ኣብቲ ኮመንት ፀሓፉለይ። ክሳብ ካልእ ኣርእስቲ ሒዘልኩም ዝመፅእ ሰሰናይ ንዓኹም። ቻው።